ድምፂ ፖሊስ ኤርትራ እዩ። ሕጊ ንኽነግስ ይባል ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ይግባእ ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሶሉስ ምሸት ድሕሪ ዜና ትግርኛ ኣብ ድምፂ ሓፋሽን ሬድዮ ዛራን ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ቀኒኹም? ሎሚ እውን ከም ወትሩ ንሰማዕትና ይምህሩን ይሕብሩን እዮም ዝበልናዮም መደባት ሒዝና ቀሪብና ኣሎና። ንሎሚ መደባት ኣብ ምውህሃድ ምሳኹም ሓቢረ ዝጸንሕ ሙሴ ኪዳነ። ብዜና ፖሊስ ክንጅምር። ሰላም ክቡራትን ክቡራን ተኸታተልቲ ድምፂ ፖሊስ ኤርትራ፣ ንሎሚ ዜናታት ፖሊስ ዘቕርበልኩም ኣቤል ኣብርሃሜ። ፈለማ ኣርእስታቱ። ኣብ ስርቂ ካብ ጅባ ተዋፊሩ ዝነበረ ጥርጡር ኣብ ትሕቲ ቀይዲ ኣትዩ። ኣታሊሉ ገንዘብ ክቕበል ዝጸንሐ ተቐይዱ። ሓደጋ መኪና ወዲ 13 ዓመት ሞይቱ። ወዲቑ ዝተረኽበ ገንዘብ ናብ መደበር ፖሊስ ከም ዝተረከበ ተገሊጹ። 1.7 ሚልዮን ዶላር ከም ዘታለሉ ዝተጠርጠሩ ኣርባዕተ ሰባት ተቐይዶም። ፖሊስ ኣልጀርያ መርበብ ዘይሕጋዊ ምስግጋር ደቂ ሰባት ይበጣጥስ። ፖሊስ ብራዚል ሽርሕታት ውድብ ጉጅለ ገበን የምክን። ኣርእስታት ኢኹም ክትከታተሉ ጸኒሕኩም፣ ዝርዝራቱ ይስዕብ። ኣብ ምውፋር ኣውቶቡሳት እናተንቀሳቐሰ ካብ ጅባ ዝተፈላለዩ ሰባት ሰሪቑ ክስወር ዝጸንሐ ጥርጡር ኣብ ትሕቲ ቀይዲ ከም ዝኣተወ ካብ ቀዳማይ መደበር ፖሊስ ከረን ዝበጽሓና ሓበሬታ ገሊጹ። እዚ 53 ዓመት ዝዕድሚኡ ተኽለ ሃይማኖት ክፈላ በራኺ ዝተባህለ ጥርጡር ናብ ኣስማጥ ክጓዓዝ ኣብ ምውፋር ኣውቶቡስ ከረን ሪጋ ሒዙ ንዝነበረ እድሪስ መሓመድ እድሪስ ዓሊ ዝተባህለ ሰብ ተኸዲንዎ ናይ ዝነበረ ሰደሬት ጁባ ብመቐዝ ቀዲዱ 14,800 ናቕፋ ሰሪቑ ተሰዊሩ ድሕሪ ምጽናሕ ብዕቱብ ምክትታል ፖሊስን ምትሕብባር ህዝብን ከም ዝተታሕዘ እዩ እቲ ሓበሬታ ዘነጽር። ጥርጡር ኣብ ዝተኻየደሉ መርመራ ንገበናዊ ተግባራቱ ሙሉእ ብሙሉእ ክኣምነሉ እንከሎ፣ ኣብ መዝገብ ፈጸምቶም ዘይተለልዩ ተመዝጊቦም ዝጸንሑ ኣብ መፋርቕ 2022 ከምኡ እውን ኣብ መጀመርታ 2023 ብተመሳሳሊ ኣገባብ ናይ ዝተሰርቁ 1,915 ኤውሮን 1,980 ናቕፋን ፈጻሚኡ ባዕሉ ምንባሩ ኣብ ቃለ እምነቱ ገሊጹ። ጥርጡር 13 ሕሉፍ ምዝጉብ ገበናት ዘለዎን ልማደኛን ምዃኑን ሰነዳት ፖሊስ የነጽሩ። ኣብ መወዳእታ ህዝቢ ግዳይ ካብ ከምዚኦም ዝኣመሰሉ ዘይናቶም ዘቋምቱ ሰረቕቲ ከይከውን ኣብ ኣተሓሕዛ ገንዘቡን ንብረቱን ጥንቃቐ ከዘውትር ሓላፊ መርመራ ገበን ቀዳማይ መደበር ፖሊስ ከረን ኣኸደር መሓመድ ኑር ኣተሓሳሲቡ። ንዝተፈላለዩ ሰባት ኣታሊሉ ገንዘብ ዝወሰደ ተጠርጣሪ ኣብ ሻብዓይ መደበር ፖሊስ ዞባ ማእከል ተቐይዱ ጉዳዩ ይጻረ ከም ዘሎ ተፈሊጡ። ወዲ 37 ዓመት ጥርጡር ሙሴ ምናሽ ተስፋ ስላሴ ነባሪ ዓዲ ሓበሻ ኮይኑ ዝሽየጥ ዘይትን ሽኮርን ኣብ ገዝኡ ከም ዘለዎ ብምምሳል ኣታሊሉ ኣብ ኩርባን ቤቶ ካብ ዝርከባ ክልተ ሸቃጦ ዘይግብኦ ገንዘብ ከም ዝወሰደ ካብቲ ቦታ ዝረኸብናዮ ሓበሬታ ኣረጋጊጹ። ጥርጡር ንመታለሊ ተግባራቱ ከም ቅድመ ኩነት ብምቕራብ ናይ ስርቂ ብሽክለታ ኣትሒዙ ካብ ትምኒት ተስፋዝጊ 1,730 ናቕፋ፣ ካብ ትርሓስ ገብረ ድንግል ድማ 600 ናቕፋ ክወስድ ከሎ፣ ንባሲሎስ መሓር እውን ዝጸዓን ንብረት ኣሎኒ ግን ገንዘብ ጎዲሉኒ ብማለት ንመተኣማመኒ ኣብ ልዕሊ እታ ዝመርሓ ናይ ጽዕነት መኪና ናይ ስርቂ ብሽክለታ ገዲፉ 2,000 ናቕፋ ወሲዱ ከም ዝተሰወረን ብ18 መጋቢት 2023 ከኣ ብምክትታል ፖሊስን ምትሕብባር ህዝብን ከም ዝተታሕዘ ሓላፊ መርመራ ገበን ሻብዓይ መደበር ፖሊስ ዞባ ማእከል ዓብደርሒም ኣሕመድ ንድምፂ ፖሊስ ኣብ ዝሃቦ ሓበሬታ ኣረዲኡ። ጥርጡር ካልኦት ዘይተቓልዑ ገበናዊ ፍጻሜታት ከይህልውዎ ጉዳዩ ኣብ መስመር መርመራ ከም ዘሎ ዝጠቐሰ እቲ ሓላፊ መርመራ ገበን ተሰሪቐ ወይ ተታሊለ ዝብል ሰብ እንተሎ ናብቲ መደበር ቀሪቡ ከመልክት ጸዊዑ። ፖሊስ ዞባ ማእከል ኣብዚ እዋን እዚ ከነሳልጠልኩም ወይ ንብረት ከነምጽኣልኩም እናበሉ ንብረት ስርቂ ኣትሒዞም ሰባት ዘታልሉ ኣብ መደበራት ፖሊስ ተኸሲሶም ይቐርቡ ስለ ዘለዉ፣ ህዝቢ ክጥንቀቐሎምን ንዝጠርጠሮም ከኣ ናብ መደበር ፖሊስ ሓበሬታ ብምሃብ ከም ዝቕየዱ ኣብ ምግባር ክተሓባበር ከም ዝግባእ ኣፍሊጡ። ኣብ ከተማ ኣፍዓበት ብ12 መጋቢት 2023 ብዘጋጠመ ሓደጋ መኪና ኣብ ልዕሊ ወዲ 13 ዓመት ናይ ሞት ጉድኣት ወሪዱ። ፈጻሚ ሓደጋ ወዲ 23 ዓመት መሓመድ ሳልሕ ኣልኣሚን ER 1 B 5890 ዝታርጋኣ መኪና መሪሑ ኣብ ማእከል ከተማ ክጓዓዝ ድሕሪ ምግልባጡ፣ ከም ሳዕቤኑ ኣብ ነብሱ ቀሊል ጉድኣት፣ ምስኡ ተሳፊሩ ኣብ ልዕሊ ዝነበረ 13 ዓመት ዝዕድሚኡ ኣድም ዑመር ኢብራሂም ከኣ ናይ ሞት ጉድኣት ከም ዝበጽሐ መርማሪ ሓደጋ ፖሊስ ትራፊክ እታ ከተማ መንሱር ሳልሕ ንድምጺ ፖሊስ ሓቢሩ። ንሱ ወሲኹ፣ ኣብ ልዕሊ መኪና 125,000 ናቕፋ ዝግመት ዕንወት ከም ዝበጽሐ እውን ኣረዲኡ። ጠንቂ ሓደጋ ብዘይ ፍቓድ መምርሒ መኪና ምዝዋር ምንባሩ ዝገለጸ እቲ መርማሪ፣ ኣብቲ ከተማ ብሓደገኛ ኣመራርሓ ምጉዓዝ፣ ኣብ ጋቢና መካይን ተጸፍጺፍካ ምስፋር ልሙድ ተርእዮ ምዃኑ ብምግላጽ፣ እዚ ዝተጠቕሰ ጥሕሰታት መብዛሕትኡ እዋን ጠንቂ ሓደጋታት ይኸውን ከም ዘሎ ኣነጺሩ። ኣብ መወዳእታ፣ ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ፣ እቶም ድሕነት ትራፊክ ብዘየውሕስ ኣገባብ ካብን ናብን ዝንቀሳቐሱ መራሕቲ መካይን፣ ንሕጊ ትራፊክ ተማእዚዞም ክጓዓዙን ኣብ ህይወትን ንብረትን ንዝወርድ ዘሎ ክሳራታት ኣብ ምንካይ ተረኦም ከዕዝዙን ጸዊዑ። ወዲቑ ዝተረኽበ ገንዘብ ናብ መደበር ፖሊስ ከም ዝተረከበ ካብ መደበር ፖሊስ መንደፈራ ዝበጽሓና ሓበሬታ ገሊጹ። ኣረካቢት 14 ዓመት ዝዕድሚኣ ተማሃሪት ሰሊሆም ፍጹም ሰመረ፣ ብ29 መጋቢት 2023 ኣብ ከባቢ ምምሕዳር ዓዲ ወግሪ ወዲቑ ዝረኸበቶ 4500 ናቕፋ ኣብ ተመሳሳሊ ዕለት ናብቲ መደበር ከም ዘረከበቶ እዩ እቲ ዝበጽሓና ሓበሬታ ዘነጽር። ወዲቑ ዝተረኽበ ገንዘብን ንብረትን ብቐጻሊ ኣብቲ መደበር ከም ዝርከብ ዝሓበረ ኣዛዚ እቲ መደበር ፖሊስ ተለንተ ሚካኤል ፍስሃየ፣ ብፍላይ ትሕቲ ዕድመ ተማሃሮ ይስዕብዎ ምህላዎም፣ ዘይናትካ ዘይብላይ ድማ ሕብረተሰብና ዝልለየሉ ክብሪ ምዃኑ ብዝያዳ ናብ ዝቕጽል ወለዶ ንምስግጋሩን ቀጻልነቱ ክወሓስን ብቐጻሊ ምኹስኳስ ከም ዘድሊ ኣተሓሳሲቡ። ኣረካቢት ሰሊሆም ብወገና፣ ስድራ ቤታ ብዝገበሩላ ኣለያን ኣብ ቤት ትምህርቲ ብዝወሃብ ፖሊሳዊ ጎስጓስን ኣገዳስነት ሰናይ ተግባር ተረዲእዋ ከተረክብ ከም ዝኸኣለትን ፍሉይ ዕግበት ከም ዝፈጠረላን ኣብቲ ንፖሊስ ዝሃበቶ ቃል ገሊጻ። ዜናታት ውሽጢ ሃገር ኢኹም ክትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪ ዜናታት ወጻኢ ይስዕብ። ፈደራላዊ ፖሊስ ኣውስትራልያ ካብ ጥሪ 2020 ክሳብ መጋቢት 2023 ኣብ ዘሎ ግዜ ንልዕሊ 15 ግዳያት ብመንገዲ መርበብ ሓበሬታ ፌስቡክን ካልኦት ማሕበራዊ መራኸቢታትን 1.7 ሚልዮን ዶላር ኣሜሪካ ከም ዘታለሉ ንዝጠርጠሮም ኣርባዕተ ኣባላት ሓደ ጉጅለ ገበን ቀይዱ። እዞም ክልተ ደቂ ኣንስትዮ ዝርከብኦም ጥርጡራት ኣብ ከተማታት ብሪስቤን፣ ሜልቦርንን ኣድላይድን ክተሓዙ ዝኸኣሉ፣ ብመንገዲ ኢንተርኔት ኣብ ዝፍጸም ንግዳዊ ውዕላት 100,000 ዶላር ዝተታለለ ኢንዶኔዥያዊ ነጋዳይ ኣብ ፖሊስ ድሕሪ ምምልካቱ እዩ። ንውጽኢት መርመራ ምርኩስ ብምግባር፣ ፈደራላዊ ፖሊስ ኣውስትራልያ ከም ዝገለጾ፣ ግዳያት ነፍሲ ወከፎም ካብ 2500 ክሳብ 500,000 ዶላር ዝተታለሉ ምዃኖምን፣ ጥርጡራት ድማ ነቲ ፍረ ገበን ዝኾነ ገንዘብ ብምትሕብባር ኣብ ደቡብ ኣፍሪቃ ናይ ዝርከቡ መሻርኽቶም ብዝተሰርቁ ሰነዳት መንነት ኣብ ዝተኸፍቱ 180 ናይ ባንክ ደብተራት የእትውዎም ምንባሮም እዩ ዝፍለጥ። እዞም ብምትላል 1.7 ሚልዮን ዶላርን ዘይሕጋዊ ዝውውር ገንዘብን ተኸሲሶም ዘለዉ ጥርጡራት፣ ብመሰረት ዝተሓስቡ ዓንቀጻት ገበናዊ ሕጊ ገበነኛታት ኮይኖም እንተደኣ ተረኺቦም፣ ካብ 10 ክሳብ 20 ዓመት ማእሰርቲ ከፍርዶም ከም ዝኽእል ፈደራላዊ ፖሊስ ኣውስትራልያ ኣሚቱ። ኣብ ፈደራላዊ ፖሊስ ኣውስትራልያ ኣዛዚ ስርሒታት ሳይበራዊ ገበናት ክሪስ ጎልድስሚት፣ ኣብ ዓመተ 2022 ብተመሳሳሊ ገበናት ናይ ዝተመዝገበ ገበናዊ ክሳራ 98 ሚልዮን ዶላር ምንባሩ ኣመና ኣሰካፊ ምዃኑን ብምሕባር፣ ግዳያት መፍቶ ጓሓሉ ከይኮኑ ንቕሓቶም ከበርኹን ክጥንቀቑን መኺሩ። ብመንገዲ ኣልጀርያ ናብ ኤውሮጳ ስደተኛታት ኣብ ምስግጋር ተዋፊሩ ናይ ዝጸንሐ ዓለም ለኻዊ መርበብ ኣባላት ምዃኖም ዝተገልጹ ዘይሕጋውያን ኣሰጋገርቲ ኣብ ትሕቲ ቁጽጽር ፖሊስ ኣልጀርያ ከም ዝኣተዉ ንሰብ መዚ እታ ሃገር ምንጪ ብምግባር ማዕከናት ዜና እታ ሃገር ኣጋዊሐን። ዛጊት ንዜጋታት ሶርያን ሊባኖስን ብዘይሕጋዊ ኣገባብ ኣሰጋጊሮም ዝተባህሉ ትሽዓተ ሶርያውያንን ሽዱሽተ ኣልጀርያውያንን ኣብ ትሕቲ ቀይዲ ኣትዮም ምህላዎም ድማ እተን ማዕከናት ዜና ወሲኸን ገሊጸን። ን12 ዓመታት ብዝዘለቐ ኲናት ሕድሕድ ብሚልዮናት ዝቑጸሩ ሶርያውያን ከም እተመዛበሉ ዝሓበራ እተን ማዕከናት ዜና፣ ብውሕዱ 1 ሚልዮን ዜጋታት እታ ሃገር ኣብ ጀርመን ከም ዝርከቡን ሊባኖሳውያን እውን እንተኾኑ ብሰሪ ቁጠባዊ ቅልውላው ሃገሮም ንስደት ተቓሊዖም ምህላዎምን ሓቢረን። ብዘይካዚ ኣብቲ 5 ኣዋርሕ ዝወሰደ መርመራ ፖሊስ ኣልጀርያ እቶም ዘይሕጋውያን ስደተኛታት ናብ መዓርፎ ነፈርቲ ቤንጋዚ ሊብያ ዝጓዓዝሉ መርበብ ጌና ክቆጻጸርዎ ከም ዘይከኣሉ እየን ሓቢረን ዘለዋ። መብዛሕትኦም ስደተኛታት ብምድረ በዳ ሊብያ ኣልጀርያ ድሕሪ ምእታዎም ብኣዝዩ ልዑል ክፍሊት ማእከላይ ባሕሪ ሰንጢቖም ናብ ሃገራት ኤውሮጳ ከም ዝኣትዉን እቲ ሓደገኛ ጉዕዞ ዓመታዊ ህይወት ኣሽሓት ስደተኛታት ከም ዝወስድን እዩ ዝፍለጥ። ናይ መወዳእታ ዜና ፖሊስ። ፈደራላዊ ፖሊስ ብራዚል ብዘካየዶ ስርሒት ኣብ ሓሙሽተ ዞባታት እታ ሃገር ገበናት ጭውያን ቅንጸላን ክፍጽም ከም ዝጸንሐ ናይ ዝገለጾ ሓደ ውዱብ ጉጅለ ሽርሕታት ከም ዘምከነ ገሊጹ። ብመሰረት ሓበሬታ ፖሊስ ብራዚል፣ እቲ ኣስታት 120 ኣባላት ጸጥታ ከም ዝተሳተፍዎ ዝተገልጸ ስርሒት፣ ጥርጡራት ይርከብሉ እዮም ኣብ ዝተባህሉ 24 ቦታታት ዕላማ ዝገበረ ላዕለዎት መራሕቲ ጉጅለ ዝርከብዎም 11 ጥርጡራት ንምሓዝ ዓሊሙ ዝተበገሰ ምንባሩን ይፍለጥ። ሚኒስትሪ ፍትሒ እታ ሃገር ፍላቪዮ ዲኖ ብዛዕባ እዚ ጉዳይ ኣመልኪቱ ኣብ ናይ ትዊተር ሕሳቡ ኣብ ዝለጠፎ መልእኽቲ፣ እቲ ገበናዊ ጉጅለ ላዕለዎት ሰበ ስልጣን መንግስቲ ንምቕንጻል ወጢኑ ክሰርሕ ከም ዝጸንሐ ብምብራህ፣ ኣባል ባይቶ ሰርጂዮ ሞሮን ሓደ ኣኽባር ሕግን ንምቕንጻል መደብ ከም ዝነበሮ ገሊጹ። ኣባል ባይቶ ሰርጂዮ ሞሮ ኣቐዲሙ ከም ዳኛ ፈደራላዊ ቤት ፍርዲ ኮይኑ ኣብ ብራዚል ንዝተፈጸሙ ከበድቲ ጉዳያት ብልሽውና ዝዳነየ በዓል ስልጣን ከም ዝኾነ ዘመልከቱ ጸብጻባት፣ ኣብታ ሃገር ብኦፕሬቲንግ ካር ዎሽ ማለት ብስርሒት ምሕጻብ መኪና ዝፍለጥ ፕረዚደንት ሉላ ዳሲልቫ ኣብ ቀዳማይ ዕድመ ስልጣኑ ዝተኸሰሰሉ ጉዳይ ብልሽውና ዝረኣየ ውልቀ ሰብ ከም ዝኾነ ይፍለጥ። ሰርጂዮ ሞሮ ኣብ መወዳእታ ኣብ ዝሃቦ ሓበሬታ፣ ኣብታ ሃገር ዝዓበየ ውድብ ከም ዝኾነ ዝገለጾ ገበናዊ መርበብ PCC ኣብ ሳኦ ፓውሎን ካልኦት ኣከባብን ኣብ ንግዲ ሓሽሽ፣ ዝውውር ዘይሕጋዊ ገንዘብን ካልኦት ገበናት ዝነጥፍ ጉጅለ ከም ዝኾነ ብምብራህ፣ ጥርጡራት ምስዚ ጉጅለ ገበን ምትእስሳር ከይሃለዎም ከም ዘይተርፍ ገሊጹ። ንሎሚ ዝበልናዮም ዜናታት ፖሊስ ኣብዚ ዛዚምና ኣለና። ምስ ዝተረፉ መደባትና ንሓድገኩም። ብወገነይ ሰላም። ስድራ ቤት ስነ ምግባር ሓደ ሕብረተሰብ ኣብ ምሕላው ዘለዋ ተራ ኣዝዩ ልዑል እዩ። ወለዲ ንደቆም ካብ እግሪ ተኽሊ ኣትሒዞም ዝገብርሎም ናብዮት ኣብ መጻኢ ዓቢ ጽልዋ እዩ ዘለዎ። ብወለዱ ብግቡእ ተኾስኪሱ ዝዓበየ ውላድ ኣብ ዝነብሮ ማሕበራዊ ህይወት ብስነ ስርዓት ዝተሃንጸ ኣፍራዪ ዜጋ ካብ ምዃን ዝዓግቶ የለን። ብኣንጻር እዚ ካብ ማሕበራዊ ክብርታቱ ርሒቑ ዝነብር ወለዶ እንትርፎ ዕንወት ፋይዳ ኣይርከቦን። ካፒተን ብርሃነ ዘካርያስ ብዛዕባ እዚ ኣመልኪቱ ስነ ስርዓት እምነ ኩርናዕ ማሕበራዊ ክብርታት እዩ ብዝብል ኣርእስቲ ዘዳለዎ ዓንቀጽ ተስፊት ገብረሚካኤል ከቕርቦ እዩ። ቀዳሞት ወለድና ኣብ ኣገዳስነት ስነ ስርዓት ወይ ዲስፕሊን ኣብ ማሕበራዊ ህይወት ዝነበሮም ኣመለኻኽታ ኣዝዩ ዕቱብ ምንባሩ ዘረጋግጹ ዝተፈላለዩ ምስላታት እዮም ዘለዉ። ጨው ዘይብሉ መግብን ስነ ስርዓት ዘይብሉ ህዝብን ሓደ እዮም። ቆልዓ ብንኡሱ፣ ቆርበት ብርሑሱ፣ ሕንቃቐ፣ ቆልዓ ሓነቐ፣ ወዘተ ዝብሉ ምስላታት ከኣ ገለ ካብቶም ወትሩ ተጠቀስቲ እዮም። ወዲ ሰብ ንስነ ስርዓት ፈለማ ኣብታ ዝነኣሰት ኣሃዱ ናይ ሕብረተሰብ ዝኾነት ስድራ ቤት እዩ ዝመሃሮ። ኣቦኡ፣ ኣዲኡ፣ ኣሕዋቱን ኣሓቱን ካልኦት መቕርቡን ናይ ቅኑዕ ኣንፈት ጉዕዝኡ ኮምፓስ እዮም፣ ማለት ኣማእዘንቲ እዮም። ስለ ዝኾነ፣ ሕብረተሰብ ካብ ዝእፈፎም ማሕበራዊ ተርእዮታት ሓራ ዝኾነ እሩም ዜጋ ኮይኑ ከም ዝዓቢ ኣብ ምግባር እጃሞም ኣዝዩ ልዑል እዩ። መምሃራን፣ መራሕቲ ሃይማኖት፣ ማሕበረ ኮማት ወዘተ እውን ብኸምዚ ዝተጠቕሰ ኣገባብ ተማእዚኑ ከም ዝዓቢ ኣብ ምግባር ግደኦም ዘይነዓቕ እዩ። ስነ ስርዓት ዘለዎ ሰብ ማዕረቲ ንቤተሰቡ ዘለዎ ኣኽብሮትን ተማእዛዝነትን ብልክዕ'ዩ ኣብ ጎረባብቱ፣ ኣዕሩኽቱን መሳርሕቱን ዘንጸባርቖ። ምኽንያቱ፣ ኣተዓባብይኡ ብማሕበራዊ ክብርታት ሕብረተሰቡ ተማእኪሉ ከም ዝነብር ስለ ዝገብሮ። ስለ ዝኾነ ኸኣ፣ ካብ ኩሎም ጎዳእቲ ልምድታትን ወልፍታትን ሓራ እዩ። ካብ ዓንኬል ገበናዊ ተግባራትን በደላትን ኣዝዩ ርሑቕ እዩ። በዚ ምኽንያት እዚ፣ ንቤተሰቡ ጾር ኮይኑ ኣየሸግርን፣ ንመንግስቱን ህዝብን እውን ከምኡ። ብኣንጻር ዝተጠቕሰ፣ ካብ ቁጽጽር ወለዱ ወጻኢ ኮይኑ፣ ብዘይ ስነ ምግባራውን ገበናውን ተግባራት ጽባሕ ጽባሕ ዝኽሰስ ውሉድ ምርኣይ እውን ልሙድ እዩ። ከምዚኦም ዝኣመሰሉ ውሉዳት ግን፣ ስለምንታይ እዮም ንወለዶም ክምእዘዙ ወይ ድማ ብወለዶም ክምለኹ ዘይከኣሉ ዝብል ሕቶ ምልዓል ኣገዳሲ እዩ። ልክዕ እዩ፣ ዝበዝሑ ወለዲ ንደቆም ካብ ብማዕዳን ተግሳጽን ባዕላቶም እወታዊ ሞዴል ብምዃን እዮም ንዕኦም መሲሎም ክዓብዩ ዝኹስኩስዎም። እቶም ኣብ ከምዘን ዝተጠቕሳ ስድራ ቤታት ዝዓብዩ ቆልዑ ብምስሊ ወለዶም ዝተጸልዉ ብምዃኖም መንገዲ ጥፍኣትን ዕንወትን ኣይከድዎን ጥራይ ዘይኮነ ቁሊሕ ኢሎም እውን ኣይርእይዎን እዮም። ስለዚ ብፍቕርን ስኒትን ኣብ ዝማሞቐት ስድራ ቤት ተሓቋቒፎም ዝዓብዩ ውሉዳት ዋላ እውን ብዝተፈላለዩ ምኽንያታት እንተበደሉ ብቐሊል መግናሕትን መቕጻዕትን ወለዶም ክእረሙ ዝኽእሉ እዮም። ስለ ዝኾነ ኣብ መንጎ ወለድን ውሉዳትን በሰላኡ ዘይሃስስ ኣሉታዊ ሳዕቤናት ክኽሰት ዘይሕሰብ እዩ። ብኣንጻሩ ውህደት ኣብ ዘይብሎም ወይ ፍቱሓት ስድራ ቤታት ተወሊዶም ዝዓብዩ ቆልዑ ሰኣን ኣላይን ሓብሓብን ስነ ስርዓት ዝጎደሎም፣ ከም ውጽኢቱ ድማ ንበብዓይነቱ ሕማቕ ወልፍታት፣ በደላትን ገበናትን ዝተቓልዑ እዮም ዝኾኑ። ምስ መዕበያኻ ጥፋእ ዝብል መርገም እውን ንኣሉታዊ ተራ ወለዲ ኣብ ምዕባይ ውሉዳቶም ኣጉሊሑ ዘርኢ እዩ። ከምቲ ኣብ መእተዊ ዝተጠቕሰ፣ ውሉድ ብንኡሱ እንተዘይኣሊኻዮን ኮስኲስካዮን ካብ ቁጽጽርካ ምስ ወጸ ብኸመይ ኣገባብ ኢኻ መስመሩ ክተትሕዞ ትኽእል? ጎነጽ ተጠቒምካ ሕማቕ ጠባያቱ ከተመሓይሾ እንተፈቲንካ ኸኣ ወይ ኣካሉ ተሰንክሎ ወይ ድማ ትቐትሎ። ንባዕልኻ ድማ ኣብ ናይ ገበን መጻወድያ ትኣቱ። ኣብ ዝሓለፈ መደባትና ብዜና ከም ዝተቓልሐ፣ ተመስገን ኪዳነ ኒቀዲሞስ ዝተባህለ ወላዲ ኣብ ልዕሊ 16 ዓመት ዝዕድሚኣ ጓሉ ዝፈጸሞ ሞት ዘስዓበ ጎነጻዊ መቕጻዕቲ ድማ ወለዲ ክመሃሩሉ ዝግብኦም ብቑዕ ኣብነት እዩ። ውላዱ ስኢኑ ከይኣክል ንሱ ድማ ንማእሰርቲ ተቓሊዑ። ስለዚ ስነ ስርዓት እምነ ኩርናዕ ማሕበራዊ ክብርታት ስለ ዝኾነ፣ ንውሉድና ካብ ዕድመ ህጻንነቶም ኣትሒዝና ብስነ ምግባር ክንኹስኩሶም ኣለና። ንሓንቲ መዓልቲ እውን ትኹን ካብ ምእላዮም ክንቦክር ኣይግብኣናን። እቲ ከም ወለዲ ክንገብሮ ዝግብኣና ክንገብር እንተዘይክኢልና፣ መዓስ ብዘየገድስ ከቢድ ዋጋ ከኽፍለና ከም ዝኽእል ምግንዛብ የድልየና። ቀዳሞት ወለድና ድማ ነዚ ሓላፍነት እዚ ብግቡእ ስለ ዘስተውዓሉ እዮም፣ ቆርበት ተበላሽያ ኣብ ምንታያ፣ ኣብ ምንፍሓ ኣይ ኣብ ምንፍሓን ኣብ ምጥባሓ ዝብል ልቦና ሓዘል ምስላ ዘጽንሑልና። እዚ ድምጺ ፖሊስ ኤርትራ እዩ። ካብ መደብ ምክልኻል ገበን ከይረሓቕና፣ ኣብ ስርቅን ምቅጻልን መካይን ተዋፊሮም ምስ ዝጸንሑ ጥርጡራት፣ መርማሪ ገበን ከምኡ እውን ሓላፊ መርመራ ገበን ፖሊስ ዞባ ማእከልን ዝተኻየደ ቃለ መሕተት እዩ ክቐርብ። ናብ ኣዳላዊኡን ኣቕራቢኡን ኤርምያስ ኣስፍሃ ከብለኩም። ኣብ ስርቂ ካብ መኪና ዝዋፈሩ ጥርጡራት፣ ገለ ነተን ዝሰርቅወን መካይን ከም ጎማ፣ ባተሪ፣ ቴፕ፣ ወዘተ ዝኣመሰለ ንብረተን ሰሪቖም ኣብ ዝመቸኦም ቦታ ራሕሪሖሞን ክኸዱ ከለዉ፣ ገለ ድማ ንኽሸራሸሩለን ብዕላማ ስለ ዝሰርቅወን ነዳዲ ክሳብ ዝውድኣ ፊዕ ከም ዝብሉለን እዩ ሰነዳት ፖሊስ ዘመልክት። እዞም ቀጺልና እነቕርቦም ክሱሳት ግን ካብዞም ኣቐዲሞም ዝተጠቕሱ ሰረቕቲ ዝተፈለዩ እዮም። መካይን ድሕሪ ምስራቖም ንብረተን ፈታቲሖም ብምውሳድ ኣብ መወዳእታ ብሓዊ ኣቃጺሎመን ዝኸዱ ጥርጡራት ኣብ ትሕቲ ቀይዲ ፖሊስ ዞባ ማእከል ኣትዮም ከም ዘለዉ ዘረድእ ሓበሬታ ካብ ፖሊስ ዞባ ማእከል ምስ በጽሓና፣ ዝያዳ መረዳእታ ንምርካብ ናብ ቤት ጽሕፈት ፖሊስ ናይቲ ዞባ ከይድና ነቲ ጉዳይ ዘጻረየ መርማሪ ዓንደገርግሽ ገብረትንሳኤን ሓላፊ መርመራ ገበን ናይቲ ዞባ ሜጀር ኪዳነ ገብረእግዚኣብሄርን ረኺብና ተወኪስናዮም። ዝሃቡና ዝርዝራዊ ሓበሬታ ቀጺልና ነቕርበልኩም። ኣብ ከተማ ኣስመራ መካይን ተሰሪቐን ተባሂሉ ብዙሕ ሓበሬታታትን ጥርዓን ክቐርብ ጸኒሑ። በዚ መሰረት መሰረት ከኣ ብዕለት 27 ወርሒ 12 2022 ብኣመልካቲ ፊሊሞን ሰመረ ፊያት ኡኖ ER 1 C 14.4 ዝዓይነታ መኪና ከም ዝተሰረቐቶ ናብ ቀዳማይ መደበር ፖሊስ ኣመልኪቱ። እንደገና ብዕለት 12 ወርሒ 1 2013 ብኣመልካቲ ሃብተ ገብረእግዚኣብሄር ብተመሳሳሊ ፊያት ኡኖ ER 1 B 2867 ዝዓይነታ መኪና ከም ዝተሰረቐቶ ዝሕብር ናብ ሳልሳይ መደበር ፖሊስ ምልክታ ወይ ጥርዓን ኣቕሪቡ ማለት እዩ። እንደገና ብዕለት 17 ወርሒ 1 2023 ኣመልካቲ በረኸት ጸጋይ ብተመሳሳሊ ER 1 C 48.06 ዝዓይነታ ፊያት ኡኖ ማለት እዩ፣ ናብ ቀዳማይ መደበር ፖሊስ ከም ዝተሰረቐቶ ምልክታ ኣቕሪቡ ማለት እዩ። ራብዐይቲ ብዕለት 1 ወርሒ 2 2023 ብኣመልካቲ ዘርኣይ ትካቦ ER 1 A 94.28 ንሳውን ፊያት ኡኖ እያ ናብ ሻድሻይ መደበር ተሰሪቓትኒ ክብል ጥርዓን ኣቕሪቡ። ፖሊስ ክገብረሉ ዝጸንሐ ናይ ምክትታልን ኩሎም እቶም ተሰሪቓትና ዝበሉ ሰባት እውን ጎኒ ጎኒ መካይኖም ስለ ተሰረቐቶም ኣብ ምክትታል ጸኒሖም ማለት እዩ። በዚ መሰረት ከኣ ብዕለት 17 ወርሒ 2 2023 እቶም ነዚ ዝተሰረቐቶም መካይኖም ክሕዙ ወይ ድማ ክከታተሉ ብምጽንሖም ምስ ፖሊስን በቶም ኣመልከቲ ተሰሪቓና ዝተባህሉ ሰባትን ኣብ ትሕቲ ቁጽጽር ፖሊስ ክኣትዉ ክኢሎም። ተኸሰስቲ ኣብ ዓዲቀ ሓደ ገዛ ተኻርዮም ካብ ዝተፈላለያ ተሰሪቐን ማለት እዩ፣ ናብ ሰብ ዘይብሉ ካንሸሎ ገዛ ብ1300 ንወርሒ ገዛ ተኻርዮም ናብኡ እናወሰዱ፣ መምርሒ ፍቓድ እውን ኣለዎም፣ ናብኡ እናወሰዱ ነቲ ኣካላተን ፈቲሖም ንዕዳጋ ንረኽበሉ ኢና ዝበሉሉ እናኸዘኑ ኣብኡ ኮይኖም ክጎዛዝዩን ጸኒሖም። ነቲ ኣተን ሕጂ ነተን ተጎዘያ ነቲ ቦዲ ናተን ሓንቲ ቀዳመይቲ ዝወሰዱላ ካብዚኣ ተበጊሶም ብመኪና ጽዒኖም ማለት እዩ። ካብ ሰላዕ ዳዕሮ ሓሊፎም ንመገዲ ዓጸናኽ ዝወስድ ኣሎ ዱር እዩ። ኣብቲ ዱር ወሪዶም ካብቲ ጽርግያ፣ ሜን ጽርግያ ንዓጸናኽ ዝወርድ ናይ 300 ሜትሮ ከባቢ ዝኸውን ኣብቲ ዱር የእትዮም ደርብዮማ ተመሊሶም ማለት እዩ። እንደገና እታ ካልኣይቲ መኪና ከምኣ ደድልዮም ኩሉ ገዚኦም ኣውሪዶም ሞተር እያ ንበሎ ዋላ ካልእ እያ ንበሎ ከዓ ሒዞም ከዓኒ ሰላዕ ዳዕሮ ውፅእ ኢሎም ቁሩብ ልክዕ ንዓጸናኽ ተጠውዮም ሕጂ እውን ኣብ መንጎ ክልተ ናይ ሕሳር መገዲ ዘለዎ ዕሙቕ ዝበለት እትዮም ክርቢት የእትዮም ቤንዚን ነስኒስና ክርቢት ወሊዕናላ ብፍያት ኡኖ ናይቲ ሮቤል ጥዕምዝጊ ዝተባህለት መኪና ብኣ ጎቲትና ኢና ወሲድናያ፣ ንዓ ሓዊ እቲና ኣለኻ ብኣ ተመሊስና ኢሎም ማለት እዩ። እታ ድሒራ ዝኸደት ከዓ ክላክ፣ ባትሪ፣ እዚኣ ቴፕ ሰሪቖም ልክዕ መንጉዳ ልክዕ ዓቐብ ጅምር ከተብላ ከለኻ እታ ቁልቁል ንጸጋም ኣውሪዶም ንሳ እውን ከምኡ ናይ 200 ሜትሮ ትኸውን ኣብቲ ድሮ እትዮም ንሳ እውን ልክዕ ሙሉእ ሙሉእ ቤንዚን ገይሮም ክርቢት ገይሮም ኣቃጺሎማ ዓንዮም ማለት እዩ። እዚ እቲ ናቶም ዝገበርዎ ተግባር ኮይኑ ንምንታይ ንዝብል ሕቶ ምናልባት ኣሎ በረኸት እውን ክውስኸሉ ይኽእል እዩ። ኣሰር ንምጥፋእ እዩ ትብል ኣብዚ ክጥቀስ ዘለዎ ግን እቲ ደካርዮም ዘሎ ሰብኣይ ኣብ ዓዲ ቀንዲ ሕቶ ርኢኻዮ ኣቶ ምስግና ተስፋማርያም ዝበሃል እዩ። ቆልዑ ንዕኦም ኣካሪ ብሽሕን ግልምልን ንክጉዝሉ ኢሉ ዝገበረሎም እዩ። ራብዐይቲ ኣላ ኣብዚ ኣብ ፍርቂ ማለት እቲ ኩነታት ኣርኪብዎም ተጎዝያ ኣብ ትሕቴና ኣላ ማለት እዩ። እቲኣተን ኣብቲ ዘለዎ በረኻ እየን፣ ካብ ጥቕሚ ወፃኢ ኮይነን እየን። እዛ ራብዐይቲ ግን ኣብ ሻድሻይ መደበር ኣእቲና ኣለና። ንሳ እውን ተጓዛዝያ እያ። እቲ ንብረታ ግን ኣጋጣሚ ኮይኑ ምስኣ ስለ ዝፀንሐ ፀኒሑ ኣሎ። ካብአን ኣውፂኡ እውን እቲ ሮቤል ጥዑምዝጊ ዝተባህለ ናብታ ፍያት ናቱ ዝገጠሞ ንብረት ኣሎ። እዚ ንሳቶም ዝብልዎ ሕጂ ቁልዕነት እዩ ክትብሎ ትኽእል ኢኻ። ምኽንያቱ ሲ ኣሰር ንምጥፋእ እንድዮም ዝብልዎ ንሳቶም። ኣሰር ከተጥፍእ ክትብል ግን ናብ ባርዕ እንተመፂኡ ሲ ሓደ ነገር ሰሪቅካስ መሊስካ ሓዊ ተእቲኻሉስ ነቲ ሓዊ ሰብን ኩሉን ንሪኦ ኣሎ። ሕጂ ንሳቶም እታ ምኽንያት ደምፅዋ ኣሰርና ንኸይወፅእ፣ እቲ ኣሰር ጥራይ እዮም ሒዞም ዘለዉ። ኣሰርናስ ኣሰር ኣፃብዕናስ ኣብኡ ንኸይርከብ እሞ ንዑ ከንዕኖ ክንብል ኢና ንሕና ከምኡ ጌርናዮ እዮም ዝብሉ። ነዚ ተመሊስካ ንነብስኻ እውን ተቃልዓ ኢኻ ዘለኻ። ሓዊ ተኣጒድካ ባርዕ እንተተፈጢሩስ ዱር እዩ። ናይ ሽከቲ ቁልቁል እንተ ደኣ ሪኢኻዮ ቃጸሎ ኣጋጢሙ ነይሩ እዩ እቲ ከባቢ። ስለዚ ሲ መሊስካ ንምቅላዕ እዩ እምበር ንሳቶም ዝብልዎ ፍሉይ ተርእዮ እዩ። እዚ ሕጂ ንመጀመርያ ክንሪኦ ከለና ማለት እዩ። ሰሪቕካ በንዚን ትውድኣካ ወይ ናፍጣ ትውድኣካ ትገድፋ ወይ ድማ ኣገዳሲ ካብቲ ኣካላት ናታ ሰሪቕካ ከዓ ጸጊዕካያ ትኸይድ። እዚ እዩ ነይሩ ቅድሚ ሕጂ። ቁሩብ ናይዞም ቆልዑ እዚኦም ፍልይ ተብሎ ሕጂ ሰሪቕካስ ጎዚኻ ከይትሸይጥ ተመሊስካ ከተቃጽለን ቁሩብ ፍልይ ደበለቶ ኮይና። ድመርጽዎን መኪና ንምንታይ መሪጾም እዮም ንድብል ክትሪኦ ከለኻ እቲ ሮቤል ጥዕምዝጊ ዝተባህለ ፍያት ኡኖ ኣላቶ። ፍያት ኡኖ ሕጂ ኣብ ምዝዋር ይኹን ኣብ ምፍታሕ ይኹን ኣምልኾ ኣለዎ እቲ ቆልዓ። ነተን ዝሰርቅወን ከዓ ልክዕ ፍያት ኡኖ እየን። ነዚኣ ሓንቲ ከም ብልጫ እዩ ዝወስዳ ዘሎ እሱ። ነዚኣ ወሲዱ ንዓ እታ ፊያት ኡኖ ስለ ዝፈልጣ ንክፈትሕን እውን ፅቡቕ እዩ፣ ንክዝውረን እውን ፅቡቕ እዩ ዘሎ። ብኸመይ ገይሮም ይፈትሑ ንዝብል እንተ ደኣ ርኢኻዮም፣ መቐዝ ኣሎ። ብርግፅ እቲ መቐዝ ንኹሉ እዩ ዝፈትሖ። ከምዚ ሕጂ ንዓና ኣቢሎምና ዘለዉ፣ ዋላ እውን ቅድሚኡስ ኣብ ሓደ ፍጻመስ ኣትያ እታ መቐዝ ተሰይራቶም ከም ተረኽበ እውን ኣሎ ሓበሬታ። ንኹለን ግን መቐዝ እያ ትኸፍተን። ኳድሮ ብትኽክል እዩ መቐዝ ዘተስኡ እዮም ዝብሉ ንሳቶም። መቐዝ እዮም ዝጥቀሙ ዘለዉ ስጋብ ሕጂ ተበፂሑ ዘሎ ማለት እዩ። ኣነ እንታይ ክብል እደሊ ሕጂ፣ ቁሩብ ኣብዚ ኣብ መን ትስከፍ? ሕራይ እቲ ፍጻመ ዝተፈጺሙ፣ ነዚ ክፍጽሙ ኢሎም ዝገበሩ እንተ ደኣ ርኢናዮ ግን፣ ኣነ ነቲ ደካሪ ዘሎ ሰብ ንመን ኣካሪ? ብሕጋዊ ኣይኮነን ኣካሪዎም ዘሎ። ርሕቕ ኢሉ እዩ። ዓዲቀ ተሪኢኻዮ ኣብቲ ጤሳ ኮይኑ ውፅእ ኢሉ እዩ፣ ጽምዋ እዩ። እዚኦም ከዓ ደቂ 18 ቆልዑ ንብሎም ኣለና። ካበይ ኣምፂኦም እዮም ከኽፍሉ? ተምሃሮ ንብል ኣለና። ሕጂ እቲ ደካሪ ሰብ ከካሪ ከሎ ነዞም ከምዚኦም ዕድል ንኸይህብ ብሕጊ በቲ ልክዕ መንግስቲ ውፅእዎ ዘሎ ኣካራይን ተኻራይን ዝብል እንተዝምላእ ነይሩ፣ ካበይ ድመፅእ ዝብል ሕቶ ምተገትአ ነይሩ። ክሱሳት ንሰለስተ ፊያት ኡኖ ዝዓይነተን መካይን ተጣቢቦም ስፖርቴለአን ብምኽፋትን ሞተረ ብምትንሳእን ናብቲ ኣብ ዓዲ ቀ ዝተኻረይዎ ገዛ ድሕሪ ምዕሻግ ዘገድሶም ንብረት ብምሉኡ ጎጥጒጦም ምስ ወሰድዎ ኣብ በረኻ ቤንዚን ከስኪሶም ብኽርቢት ከም ዘቃጸልዎን ነታ ራብዐይቲ መኪና ብተመሳሳሊ ኣገባብ ከቃጽልዋ ኣብ ምድላው ከለዉ ድማ ክተሓዙ ከም ዝኸኣሉ ካብ መርማሪ ሰሚዕናዮ ኣለና። ኪንዮ ስርቂ ንምንታይ ዕላማ እዮም ከቃጽልዎን መሪጾም? ክልተ ካብቶም ክሱሳት ብኸምዚ ዝስዕብ ይገልጹ። ሮቤል ጠምዝጊ መንግስቲ ይበሃል። ዕድመ 20። ምስ ዓርከይ ጀመርኮ እዩ። ሴም። መጀመርያ ከምዚ ብጎማ ናይ መኪና ኢና ተኣሽሙ ገይርና። ድሓር ከዓ ናብ ምጉዛይ ገለ ኣቲና ማለት እዩ። እቲ መካይን ኣብ ኣስመራ ዝፀናሕና ንወስድ ነርና። ፈትሃል መዋዚ ነይሩ፣ መዋዚ ንኸፍተን ነርና። ኡኖ ምስ ሴም ኮይና ኢና ንገብሮ ነርና። ንዓዲ ቀ ኣብኡ ነይሩ ገዛ፣ ናብኡ ነምፅኦ፣ ኣብኡ ከዓ ንጉዘይ ነርና ማለት እዩ። መጀመርያ ንመኻዝን ኢልና ሒዝናያ፣ ድሓር ከዓ እቲ ሓሳብ ምስ መፀ ኣብኡ ክንጉዘይ ጀሚርና ማለት እዩ። ኣነን ሴምን እንደዋፃእናዮ መበገሲ እኳ፣ ክልተ ወርሒ ገለ ኣይተገበረ ሕጂ። መበገሲ ከዓ ሴም እዩ። ማለት ናይ ሓትኖ መኪና ሰሪቓ ስለ ዝነበረት ብኸምኡ ኢና፣ ማለት እሱ ቁሩብ ኣፍልጦ ነይርዎ፣ ብኸምኡ ኢና ጀሚርና። ሕራይ ወሲድኩም ኣብቲ በረኻ ተቃጽሎ ንምንታይ መሪጽኩም? ማለት ንኸይንርከብ ተባሂሉ፣ ዓሸራ ንኸይተሓዝ ተባሂልና ኢና ከዓ ከምኡ ጌርና እምበር፣ ንክነቃጽሎም እውን ደስ ኢልና ኣይኮነን። ካብ ዓዲ ቀ ወሲድናየን፣ ክርቢት ጌርና ኢና ኣቃጺልናየን። ካብተን መካይን እንታይ ንብረት ትወስዱ ነይርኩም ፈታቲሕኩም መጀመርያ? ናይቲ ሓንቲ እኳ ዳርጋ ኩሉ ኢና ወሲድናዮ። ኣብቲ መኻዚኖ ጌርና ኢና ንፈትሐ ነይርና። ሕራይ እስኪ መወዳእታ እንታይ ትብል? ሕጂ ንስኻ ተቐይድካ ኣለኻ ኣብዚ መደበር ፖሊስ። ኣነ ብዝፈጸምኩዎ ተግባራት ተጣዒሰ እየ። ንመምሃሪ ከዓ ክኸውን ንኻልኦት። ሴም ኤፍሬም፣ 18። ዓርክና ሮቤል ይበሃል ኣሎ። ካባና ቁሩብ እሱ ዕብይ ይብል፣ ብዕድመ ይኹን ወላ ብኣተሓሳስባ። እሱ መኪና ኣላቶ፣ ኩሉ ማስ ቁሩብ ካባና ብስል ዝብል እሱ እዩ። ሕጂ እሱ ምስ ነገረና ከምዚ ኢሉ፣ ከምዚታት ጌርናስ ቁሩብ ክንምዕብል ዘይንሓስብ ብዝብል ምኽንያት ስለ ደጀመረና፣ ንሕና እውን ከምዚ ናይ ቁልዕነት ጌርና ከምዚ ማዕረ ክንዲ ዝደሃስየና ወይ ማዕረ ክንዲ ከቢድ ስለ ደይሓሰብናዮ ኢና ኣቲና። ሕጂ እዩ ደተሓሳስበካ። ሕጂ ብጣዕሚ ተጋጊና ኢና ንሕና። ሕጂ እታ መጀመርታ መኪና ካብ ፑሽኪን እያ ተወሲዳ፣ ንዓዲ ቀ ወሲድና ኣብኣ ተጓዛዝያ ማለት እዩ። ብመኪና ጌርና ወሲድና በዚ ናይ ዓፀናፍ ኣቕሚጥናያ ማለት እዩ። እቲ ካሮሰራ እያ። እቲ ካልእ ንብረት ከዓ ኩሉ ከዓ ኣብኡ ኣቕሚጥናያ። እታ ቀዳመይቲ መኪና እዚኣ ማለት እዩ። ግን ዝሸጥናዮ ንብረት የለን። ክንሸይጥ እንዳሓሰብና ካልኣይቲ እውን ነምፅእ ገለ ዝብል ርእሲ ገይሩ። እዛ ካልኣይቲ መኪና ካብዛ ናይ ማካላይስ ምሻላ ማዣሕዣሕ ካብኣ እያ ተወሲዳ። ዳርጋ ወርሕን ገለን ኮፍ ኢላ እያ። ክሳብ መወዳእታ ኣይተጎዘየትን። ወላ ሓንቲ ንብረት ከምዚኣ ጌርናስ ኣየጉደልናላን። ሽዑ ዕለት 17 ንሕና ናይ ምሸት ተታሒዝና፣ ናይ ንጎ እታ መኪና ተቓጺላ ማለት እዩ። ሰማያዊት ሃሳስ ከኣ ንሳ ከኣ፣ ሮቤል ካብዛ ናይ እንዳ ሕርሻ ካብኣ ተወሲዳ፣ እዚኣ ተመሳሳሊ መፍትሒ ገይሩ እዩ ከፊትዋ ማለት እዩ። እሱ ቁሩብ መኪና ከምኡን ስለ ዘለዎ ንሱ እዩ ዝፈልጠን። ከመይ ሲስተም ዘለዎ ገለመለ ናይ መኪና ስለ ደላቶ ከማን ንሱ እዩ ቁሩብ ካባና ማለት እዩ ድሓይሽ ድፈልጠን እተን ኡኖ ድበሃላ መካይን ማለት እዩ። ካብ እንዳ ሕርሻ ንድጉዓ ወሲድና ነታ መኪና ወሲዱ ኣብ ገዝኡ ኮይኑ ሓጊዙየነ ማለት እዩ። ብተመሳሳሊ፣ ዝተፈላለየ ናይ ኤሌክትሪካት ገለመለስ ናብ መኪና እዩ ኣትዩ ደሎ መብራህቲታት። እዛ መኪና እዚኣ ሽዑ፣ ጋራ ገለመለ ሓንቲ ኣይኮነትን፣ ሞተረ ጥራይ ኣውሪድና ጎሲስና ምሸት ወሲድና ማለት እዩ። እዛ ናይ ዓፀናፍ ጫፍ ኣቃጺልናያ ማለት እዩ። ቀዳማይ ስርቂ ገበን ከይኣኽለኩም ካልኣይ ገበን ከዓ ምቅጻል ዝኸፍአ ትፍጽሙ ነይርኩም፣ ንምንታይ? ሕጂ ኣነ ክቃጸል ኣይመርጽን እየ ነይረ፣ ማለት ኣይደልን እየ ነይረ። ንምንታይ እሞ ካብ ትቃጸልሲ ገዲፍናያ ድዩ ንኸይድ? ወላ ሓንቲ ትርፊ ይብሉኒ ይብሎ ነይረ ኣነ። ንሱ ኸዓ፣ እዋ፣ ሴም ከምዚ ኢልናስ ዓሸራ ተተታሓዝና ኸ ዳሕራይ ጽባሕ ንጎስ እዚ ኩሉ ብሰላም ዛዚምናዮስ ጽባሕ ንጎ ተተታሓዝና ድብል ነገራት ገይሩ እዩ ንሱ ገይርዎ። ኣነ ሕጂ ኣብ ምቅጻል ኣብቲ ክጎስስ ከሎ ምስኡ እጎስስ እየ። ኣነ ሕጂ ወይ ሰባት ርእየሉ ወይ ከዓ ኣብ መኪንኡ ጸንሕ። ንሱ ሽዑ ናፍታ ወይ በንዚን ገይሩ ክብሪት ገይሩ የቃጽላ ነይሩ። ክሳብ እዛ መወዳእታ ዝተሓዘላ መዓልቲ ድቃስ ዘይብሉ ሓዲር ማለት ንብረት ናይ ሰብ ሃሲኸስ ከመይ ኢልካ ኢኻ ምኾ ድቅስ ኢለ በቃ ብጣዕሚ ይሓዝን ነይረ። ዋላ ካብ ገዛ ምውፃእ ገዲፈዮ ገለ መለ ብጣዕሚ ማዘሮ እንታይ ትኾን ኣላ ትብለኒ ነይራ። እዚ ጌጋ እዚ ምፍፃምና ብጣዕሚ ኢና ተጣዒስና። ንሕና እውን ይቕሬታ ክንብል ብዓብዩ ንሰብ መካይን ይቕሬታ ይሓትት ኣለኹ። ብጣዕሚ እየ ተጋግየ። ሓላፊ ምርመራ ገበን ፖሊስ ዞባ ማእከል ሜጀር ኪዳነ ገብረ እግዚኣብሔር ህዝቢ ብሓፈሻ መራሕቲ መካይን ከዓ ብፍላይ ካብዚ ፍጻመ እዚ ክመሃሩን ከስተብህሉሉን ንዘለዎም ነጥብታት ኣመልኪቱ ዘመሓላለፎ መልእኽቲ ንከታተል። ከልቢ ሲ ነታ ዝበልዓ ዘሎ ስጋ እምበር ነታ ኣብ ልዕሊኡ ተንጠልጢላ ዘላ ሓኽሊ ሲ ኣይሪኣን እዩ ዝብል ምስላ ናይ ወለዲ ኣሎ። እዞም ሰባት እዚኣቶም ክተሓዙ ከም ዝኽእሉ ክፈልጡ ነይርዎም። ግን ሽዑ ኣይረኣዮምን እዩ። ብስስዐን ብረብሓን ዓይኖምን ኣእምሮምን ስለ ዝዓውር ነቲ ክንተሓዝ ንኽእል ኢና፣ ምስ ተተሓዝና ከዓ ብኸቢድ ክንቅጻዕ ኢና ዝብል ናይ ሕጊ መንፈስ ኣድህቦ ኣይገበሩሉን። ከም ተመክሮ ግን ኣብ ኤርትራ ማለት እዩ፣ ብዙሕ ገበናት እኳ ይፍጸም እንተነበረ በብግዚኡ ይሕጸር ይንዋሕ ካብ ቁጽጽር ፖሊስ ወጻኢ ኮይኑ ተሰዊሩ ዝጠፍአ ገበን ግን ሳሕቲ እንተዘይኮይኑ ብዙሕ የለን። ስለዚ ንሕና ኣብቲ ዝፍጸም ዘሎ ገበናት ኣተኪርና ንሰርሕ ኣለና። ዋላ እኳ ንሎሚ እንተተኸወለና ጽባሕ ግን ኣብ ትሕተና ክውዕል ኣብ ቁጽጽርና ክኣቱ ምዃኑ ኣሚንና 100% ኣሚንና ኢና ንሰርሕ። እቲ እምነትና ኣባና ጥራሕ ዝተመርኮሰ ኣይኮነን። ኩሉ ግዜ ኣብዚ ከነስተብህለሉ ዘለና እምነትና ኣብ ህዝብና ስለ ዝኾነ ህዝብና ንኹሉ ዝግበር ዝፍጸም ተግባራት ኣብ ጎንና ኮይኑ ሓበሬታ ስለ ዝህበና፣ ቀንዲ መሳርሒና የማናይ ኢድና ህዝቢ ህዝባዊ ሓበሬታ ስለ ዝኾነ እቲ ህዝባዊ ሓበሬታን እቲ ናህና ሓይልን ተጠቒምና ካብ ቁጽጽርና ወጻኢ ዝኸይድ ገበን የለን ኢና ንብል። ይህሉ ኸውን ሓደ ክልተ፣ ንሱ እውን መዓልቱ ይኣኸለን። ኣብ መዓልቱ ዘይተሓዝ ገበን ግን ከም ዘየለ ማንም ሰብ ክፈልጦ ዘለዎ ጉዳይ ኮይኑ እዩ ንዓይ ዝርዳእኒ። ኣብ መወዳእታ ካብዞም ከነቕርቦም ዝጸናሕና ፍጻመታት ስርቂ ንምክልኻል መራሕቲ መካይን መካይኖም ኣብ ውሑስ ቦታ ክዕሽግዎን ንስርቂ ዘተባብዕ ንብረት ይኹን ገንዘብ ኣብ መካይኖም ከይገድፉን ስርቂ ምስ ዘጋጥም ድማ ብእዋኑ ከመልክቱን ወነንቲ ኣባይቲ ብዘይሕጋዊ ኣገባብ ከካርዩ ከም ዘይግባእን ድምፂ ፖሊስ ተዘኻኽር። ብወገነይ ስለ ምክትታልኩም እመስግን። ሰላም። ክቡራትን ክቡራንን ሰማዕቲ ድምፂ ፖሊስ ኤርትራ፣ ንሎሚ ዝበልናዮ መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፒቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረ ሚካኤል፣ ሽሻይ ተመልሶ፣ ዓወት ጣዕመ፣ ምስተረኛ ቴክኒሻን ኣቤል ኣብርሃም ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰላም ቅነ።